سلام كمي تقول هيوتكم كغير زخيل لو تغنقركم ابي وتي حدا خابت زخرو عن نجر زيرو والف مهلاوي جن عوت نخون زي فتنكو نجر يلن لسن بيت تمرت نيرني دكوان نيرني يوتيوبر فيديو اديتور اند فوتو اديتور كونتنت كريتور تيك توكر كل نجر زي فتنكو نجر يلن جن لو تيراكم سلازي تعجبر نيرني اطوي لك حسب نيرني حدش فلسفنا عايزه مزي فريكونسي اوف ماني بزبل حدش فلسفنا يمزي يعني انتي مالتيو ገንዘብ ካብቶም ዘይጽዑሩ ሰባት ናብቶም ዝጽዑሩ ሰባት ከመይ ገሪ ዝንቀሳቀስ ገንዘብ ብኸመይ መልክዕ ዝንቀሳቀስ ዝብል ሓድሽ ሓሳብ ሒዘ መጽ ካብዚ ዝልል ኢልና እንድሕርዳ ተሪና ይኻ ገንዘብ ኣበይ ይንቀሳቀሳሉ መጽናዕቲ ክገብር ጀምቢረ ዕድመ ንኢንተርኔትካ መልሲ ክረኽቦ ኽኢለ እቲ መልሲ ቀሊል እዩ ገንዘብ ኣብዚ ፋይናንሻል ማርኬት ንብሎ ዘለና ዝንቀሳቀስ ነይሩ ምክንያቱ ቢልዮነራት ናይ ዓለምና ቅድሚ 10 ዓመት 50 ቢልዮን 12 ቢልዮን ነይሩዎም ኣብዚ ሕጂ እዋን ተሪእኽሞ ግን ኣብዚ ውሽጢ 10 ዓመት 4 ዓመት ዘይሰርሕዎ ሃብቶም ክሰርሑ ተራእዮም እቲ ምክንያት ከዓ ንሳቶም ውን እቲ ናቶም ፍሪኮንሲ ቀይሮም ኣብዚ ፋይናንሻል ማርኬት አቃልቦ ክገብሩ ስለጀምሩ ንስኻትኩም ካብዚ ፍሪኮንሲ ኦፍ ማኒ ወፂኹም ትነብሩ ተሊኹም ምናልባት መንበሪ ዝኸውን ገንዘብ ክሰርሑ ትኽእሉ ኢኹም ኣስቤዛ ገዛ ክራይ ክሽፍን ዝኽእል ገንዘብ ክሰርሑ ትኽእሉ ኢኹም ካብዚ ኣነ ዘለኽዎ ህይወተይ ዝሓሸ ህይወት ዝግባኣኒ ኢልኩም ድሕር ዳ ተኣምኑ ተኾንኩም ግን ኣነ ውን ተመሳሳሊ ህይወት ነብር ነይረ ቅድሚ ኣብ ክሪፕቶከረንሲን ኣብ ፎሬክስ ትሬዲንግ ፎከስ ገይረ ንሓደ ስትራቴጂ ማስተር ቅድሚ ምግባር እቲ ንስኻትኩም ክትኮንዎ ዝግባእ ዓይነት ሰብ ክትኾኑ ተኾንኩም ንስኻትኩም ክትገብርዎ ዘለኩም ነገር ሓደ ነገር እዩ ክነግረኩም ናትኩም ፍሪኮንሲ ክትቕይሩ ትኽእለኩም